ሰላም ሰላም፣ ኣብ መላእ ዓለም ትርከቡ ኤርትራውያን፣ ርሑስ በዓል ቅንያት ናጽነት እንዳበልና፣ ንሎሚ ኣብ ዝተፈላለየ ምምሕዳር ከባቢታት ብምኻድ፣ ነቲ ዝዳሎ ብናይ ምኽንያት በዓል ናጽነት ዝግበር ዝተፈላለዩ ሰባት ረኺብና ገለገለ ሕቶታት ክህልወና እዩ። ምስ ናይ ዮሃና መልእኽታቱ ላይክ፣ ሼር፣ ሳብስክራይብ ብምግባር ሰዓቡና እሞ ደጊመ ደጋጊመ ርሑስ በዓል ቅንያት ናጽነት። መስመርና ደርዕና። Thank you። ኣበይ ክብሎም ዓረጋት ውዕለትካ ዝጸውዩ፣ ኣበይ ክብሎም ቅጽላት ንዓኻ ዝሰምዩ። ኣራይ እምበር ክቡራት ተዓዘብትና፣ ሕጂ ኸኣ ኣብ ገዛ ከኒሻ ናይ ምምሕዳር ኣርባዕተ ኣስመራ ከባቢ ኢና ዘለና። ሕጂ ኸኣ ሓደ ዓቢ ኣቦና ጋሻ ሒዝና መጺና ኣለና እሞ መጀመርታ ምስ ሽምኩም ከተላልዩና እያ። ኣስመላሽ ሃይለ። ኣራይ ኣቦይ ኣስመላሽ፣ እንኳዕ ናብዚ ክቡር በዓል እሞ መጀመርታ ኣብቅዓና። ሃዋህው ናጽነት ከመይ ኣሎ? ጽቡቕ ኣሎ፣ ጽቡቕ። እንታይ ክወጸ እዩ እሞ ንዓመታ እዚ እዋን ዘርእየና? ዋላ ሓንቲ፣ ጽቡቕ እዩ ዘሎ። ጽቡቕ፣ ጽቡቕ። ንስኻትኩም ከኣ ንፍዑ። ኩሉ ህዝቢ ኤርትራ ትርእዮ ኣለኻ፣ ዓቢ ንእሽቶይ ከም ሓደ ክስታይ ኮይኑ እዩ ዝኸይድ ዘሎ። ስለዚ ዕድመን ጥዕናን ይሃብኩም፣ ንዓመታ እዚ ግዜ እዚ፣ እዚ እዋን እዚ ኣርእየና። ኣሜን፣ ኣሜን። ሕጂ በዚ ኣጋጣሚ እዚ ነዚ ደሎ መንእሰይ ወለዶ ዋላ ተመሓላልፎ ጽቡቕ ኣለኻ፣ ጽቡቕ ኣለኻ። እንታይ እሞ፣ እዚ ወለዶ እዚ ከም ትርእዮ ጻዕዳ ወለዶ እዩ። ካባኹም ጀሚሩ መንገዲ ተጸሪጉ እዩ ዘሎ። እሳቶም ሕጂ ክነፍዑ ኣለዎም። ኣያታትና ኣቦታትናስ ከምዚ ዝሰርሑ ነይሮም ኢሎም ጽቡቕ ክሳይ ክሰርሑ ኣለዎም። እቲ ሓሳቦም ከኣ ኣምላኽ ይርዳእና ንኹልና። ሕጂ በዚ ኣጋጣሚ እዚ ዝኾነ ከተመሓላልፍዎ ትኽእሉ መልእኽቲ ገለ ተለኩም ዕድል ክህበኩም። እንታይ እሞ ኣነ እቲ ዮሃና ድብሎ ከምዚ ትፈልጦ ትፈልጥ ኢኻ ንስኻ። ክቡር ኢሳያስ ኣፈወርቂ፣ ክቡራት ምክልኻል ዘለዉ፣ ክቡር ህዝቢ ኤርትራ ኣብ ወጻኢ ኣብ ውሽጢ ዘሎ የመስግኖ። ንሕና ኸኣ ዮሃና ንብሎ። ሕራይ፣ መጀመርታ ሙሉእ ሽምካ ከተላልይና። ሽመይ ዛይድ ንጉሰ ስዩም ይበሃል። ካበይ ምምሕዳር ኢኺ? ንኡስ ዞባ ኣርባዕተ ኣስመራ ምምሕዳር ከባቢ መደበር፣ ኣካያዲት ስራሕ ምምሕዳር ከባቢ መደበር ማለት እዩ። ሕራይ፣ ከመይ ትገልጽዮ? ከመይ ኣሎ ሃዋህው በዓል ናጽነት? እዚኣ ንዓይ በኹሪ ጓለይ እንድያ። ነታ በኹሪ ጓለይ ዝምነየላ መርዓ፣ በቃ ዓመት ዓመትሲ መርዓ ዝገብር ዘለኹ ኮይኑ እዩ ዝስምዓኒ። ምኽንያቱ ሽዑ ሓድሽ ትኽደን፣ ሽዑ ኩሉ ነገር ኢኻ ትገብር። ኣነ ኸኣ ፍሉይ ንዓይ ጦብላሕታ ኣለኒ። ምኽንያቱ ኣብቲ ግዜ ናጽነት ዝነበርናዮን መጀመርያ ናጽነት ዝነበርናዮን ሕጂ ዘለናዮን ፍሉይ እዩ። ምኽንያቱ ምዕባለታት፣ ህንጸት፣ ኩሉ እዩ። ምኽንያቱ ኣነ መግለጺ እየ ዝስእነሉ። በቃ ፍሉይ ሓጎስ እዩ ዘለኒ ኣብ ግዜ ናጽነት። ዋላ ሓሚመ ጸኒሐ ዝትስእ። ምኽንያቱ እቲ ሓጎስ ስምዒተይ መግለጽስ እሳ እያ፣ እታ ናጽነት እያ። ካብ ናጽነት ዝዓቢ ነገር ከኣ ስለ ዘየለ፣ ንናጽነት ኣነ ፍሉይ እየ ዝገልጻ። ምኽንያቱ ደቅና፣ ደቂ ደቅና፣ ዓበይቲ ኣሕዋትና፣ ዋርሳይ፣ ይከኣሎ፣ ኣስላማይና፣ ክርስትያንና ብሓንሳብ ሓቢርና ንውዕለሉ፣ ንዘናግዓሉ፣ ናጽነትና ነስተማቕረሉ ስለ ዝኾነ፣ ንዓይ ፍሉይ ጦብላሕታ እዩ ዝገበረለይ። ኣካያዲት ናይዚ ስራሕ ደሎ ናይዚ ፕሮግራም ከመይ ተሳሊጥልኩም? ከመይ ዋጋ ከ ከፊልኩምሉ ነዚ በዓል ንምድማቕ ማለት እዩ? ንሕና ነዚ ናጽነት ደምጽዎ ዋጋ ዝኸፈልዎን ንሕና ንገብሮ ዘለና እዚ ኣብ ዳስን ወላ ሓንቲ ዋጋ የብሉን። ምኽንያቱ እሶም ደሞም ኣፍሲሶም ንዓና ናጽነት ብርሃን ከርእዩ ተሰዊኦም፣ ሰንኪሎም። ንሕና ግዳ ዳስ ሰሪሕና ሳዕሲዕና እኳ ኢና፣ በሊዕና ሰቲና። ምኽንያቱ ህዝብና ወኪልና ማለት እዩ። ህዝብና ብዝገበሮ ንሕና ኸኣ ንዕወተሉ። ግንባርናን ህዝብናን ሒዝና፣ ሰራዊትናን ሒዝና፣ ዕድመ ንምክልኻል ሃገር። በዚ ኣጋጣሚ እዚ ኣብ ውሽጢ ዓድን ኣብ ወጻእን ዝርከቡ ኩሎም ኤርትራውያን፣ ብፍላይ ከኣ ነዚ መንእሰይ ወለዶ ተመሓላልፍዮ መልእኽቲ ዘሎ? ኣብ ውሽጢ ዓድን ኣብ ወጻእን ዘለዉ መንእሰይ ወለዶ፣ ነቲ ዝወረስናዮ መትከል ህዝባዊ ግንባር ንዕኡ ኣጽኒዕና ብትሪ ሒዝና ንዘሎ ተቃውምታት ኣነጺርና ክንቃወም ብትሪ እየ ዝዛረብ። ምኽንያቱ እዚ ዘሎ ተጻብኦታት ድምብርጽ ኣይብለናን እዩ። ምኽንያቱ ምክልኻል ሃገር ሒዝና፣ መንእሰያትና ሒዝና፣ መንእሰይና ዕትብ ኣቢሉ ስግረ ዶብ ዶ ገለ ዶ ዝበሃል ተሪፉ፣ ሃገርናሲ ቦታ ክንስእነላ ኢና። ምኽንያቱ ንቕበሎ ሰብሲ ገዛውቲ ከማን ኣይንረኽበሉን ኢና። ኩሉ ንኤርትራ እዩ ክውሕዝ። ዜጋናን ደይ ዜጋናን ንቕበለሉ ግዜ እዩ ክመጽእ ሕጂ። ወላ ሓንቲ ካልእ የብልናን። ኣውሒስና ኢና። ባሕርና ሒዝና ኣብ ብመትከል ከኣ ጸኒዕና እንድሕር ደኣ ሰሪሕና፣ ብፍላይ መንእሰይ እንድሕር ተኺሉ መትከሉ ጸኒዑ ኣጽኒዑ ዘይንዕወተሉ ምኽንያት የብልናን፣ ተዓዊትና ከኣ ኢና። ዝሓለፈ በርሲኑ እዩ፣ በርዒኑ እዩ፣ ወላ ሓንቲ ዋጋ የብሉን። ሕጂ ከኣ ንዝመጽእ ኩሉ ድሉው እዩ። ወላ ሓንቲ። ብጣዕሚ ኢና ነመስግነኪ፣ የቐንየልና። Thank you። ንዓመታ ከምዚ እዋን። ኣሜን። Thank you። ንኹላህና ኣሕቢሩ። ሓራይ፣ መጀመርታ ሙሉእ ሽምካ? ዳዊት ሓድሽ ይበሃል። ዳዊት ሓድሽ። ሓራይ ዳዊት፣ ከመይ ኣሎ ሃዋሁ በዓል ናጽነት? ብጣዕሚ፣ ብጣዕሚ ፈትየዮ ኣለኹ። እዚ ናይ በዓል ናጽነት፣ እዚ ናይ በዓል ናጽነት መጺና እዩ። እዚ ናይ በዓል ናጽነት ጽቡቕ ተቐቢልናዮ። ኢሳያስ ሓውና ንዓና ይቕበለና እዩ። እዚ ንኹሉ ንኢሳያስ ሓውና ንዓና ይቕበለና። ሰላምታ ንደሊ ንኢሳያስ ሓወይ ንኹልና ንኤርትራ ሰላምታ ክንበሃል ደሊና። እዚ ናይ ኩምበር ናይ በዓል ናጽነት ኩሉ ተቐቢለ ሰላምና ንደሊ። ሕጂ ዮሃና ክትብሎም በዚ ኣጋጣሚ እዚ ትኽእል ሰባት ኣለዉ፣ ዕድል ክበካ። ሓፍተይ ካብ ካናዳ ትቕመጥ ምስ ደቃ፣ ሓንቲ ሓፍተይ ከኣ ብሽወደን ትቕመጥ፣ ሓንቲ ከኣ ናጽነት ኣዲስ ኣበባ ትቕመጥ። ኣብ ሓፍተይ ከኣ ሓንቲ ከኣ ኣብ ኣውስትራልያ ትቕመጥ፣ ሓወይ ከኣ ብዓሰብ ዝቕመጥ። እታ ሓንቲ ከኣ ኣይዳ ሓፍተይ ሓሪሳ ደላ፣ ኣብ ጥምቀት ኣርእየና፣ እሳ ከኣ ርሑስ ጋማ ይግበራ። ኣሜን። ሕጂ ዝኾነ ይኹን ተመሓላልፎ መልእኽቲ ተለካ ናይ መወዳእታ ዕድል ክበካ። ካብ ኣጋጣሚ ናብዚኣ ፎሮብያ፣ መተዓብይቲ ፎሮብያ እንዳረኣያ፣ ኣብ ኩሉ እንዳረኣያ፣ ብምልታ እንዳረኣያ እዚኣሲ ንዓይ ክፈትወኒ፣ ንጌታ ሓወይ፣ ምስ ሰበይቱ ምስ ደቁን ርሑስ ኣርሲ ዓመት ይግበረልና ንኹላና። ካብ ብጀካ እዚ ሓወይ ከኣ፣ ኢሳያስ ሓወይ ከኣ የቐንየለይ ክብሎ ደሊ። ሓራይ፣ መጀመርታ ሙሉእ ሽምኪ ምስ ነብስኻ ተላልይና ማለት። ሓራይ፣ መጀመርያ ሽመይ ንግስቲ ሰመረ በሃል። ከባቢ ምሕዳር መደበር እየ። ብጣዕሚ በቃ ማሲ ሕጉስቲ እየ ናይ በዓል ናጽነት። ጽቡቕ፣ ጽቡቕ፣ ናይ ብሓቂ ጽቡቕ ኣሎ። እወ። ጽቡቕ፣ ናይ ብሓቂ ደስ ዝብል ኣውደ ዓመት በቃ፣ ደስ ዝብል በቃ፣ ብጣዕሚ ጽቡቕ። ብጣዕሚ። መጀመርያ ንምምልኦም ቤተሰበይ፣ ደቀይ፣ ኣብ ሳዋ ዝርከብ ወደይ ሄኖስ፣ ብኸምኡ ኸዓ ኣሕዋተይ ኣብ ደገ ዘለዉ ክብሮም ጳውሎስ ምስ በዓልቲ ቤቱ፣ ኣብ ምክልኻል ሃገር ዝርከብ ከኣ ጳውሎስ ሓወይ፣ ኣደይ፣ ንኹሎም ካንሸሎና እንዳ ብርሃነ ብኢዱ ብጣዕሚ ርሑስ ኣውደ ዓመት ትብል። በዚ ኣጋጣሚ እዚ ዝኾነ መልእኽቲ ናይ ተለኪ ናብ ውሽጢ ናብ ወፃኢ ዝነብር ህዝቢ ኤርትራ? እወ። ንኹሉ ህዝቢ ኤርትራ፣ ንፕረዚደንት ኢሳያስ ኣፈወርቂ ብፍላይ ርሑስ ኣውደ ዓመት፣ እንኳዕ ኣብዚ ኣብቅዓና ብሎ። ኣጆኻ ቅሰን፣ ክትቀስን ኢኻ ካብ ሕጂ እየ ድብሎ። እወ፣ ቅሰን። ንምሉኣት ምክልኻል ሃገር፣ ብምሉእ ህዝቢ ኤርትራን። እወ። የቐንየለይ፣ የቐንየለይ፣ ሕራይ፣ ሕራይ፣ የቐንየለይ። መጀመርታ ሙሉእ ሽምካ ከተላሊና? ሳባ ክፍለ። ሳባ ክፍለ፣ ካበይ ኢኺ? ካብ ኣርባዕተ ኣስመራ። ምምሕዳር ኣርባዕተ ኣስመራ። ሕራይ፣ ሃዋህው በዓል ናጽነት ከመይ ኣሎ ሳባ? ብጣዕሚ ጽቡቕ፣ ከምዚ እኳ ኣይተራእየን። ናይ ብሓቂ ሕጂ ዮሃና ድብሎ ንመርሓይና ወዲ ኣፈወርቂ፣ ምክልኻል ደሎ ብምሉኦም፣ ብምሉኦም ስድራ ቤትና፣ ብምሉኦም መተዓብይቲ ኣርባዕተ ኣስመራ። ጽቡቕ። በዚ ኣጋጣሚ እዚ፣ በዚ ምኽንያት በዓል ናጽነት ብምግባር፣ ንኣብ ውሽጥን ኣብ ደገን ዝርከብ ኤርትራዊ ዝኾነ መልእኽቲ ከተመሓላልፍዮ ትኽእል ተሎ ዕድል ክበኪ። ብጣዕሚ ዘለናይ ሃዋህው መጺኹም ተትርእይዎ ኣዝዩ ምስ ተደነቅኩም፣ ናይ ብሓቂ ምቐናእኹም ከማን። መጺኹም ንዝመጽእ ዓመት ከኣ ምሳና ክትውዕሉ ንዕድመኩም። ኣሜን። ነዚ ደሎ መንእሰይ ከ ወይ ነዚ ደሎ ወለዶ ዝኾነ መልእኽቲ ተመሓላልፉሉ ትኽእል ተሎ? ነዚ ወለዶ እዚ ኸኣ ኣጆኹም። በዛ ዘለናያ ሙሉእ ብርሃን እዩ ንረኣየና ደሎ። ብጣዕሚ ጽቡቕ። ብሕጂ ኸኣ ንመጻኢና ኸኣኒ ድበለጸ ኮይና ኸኣኒ ክነብዕሎ ኢና። በቃ ምክልኻል ደሎ ብምሉኦም ዮሃና እየ ድብል። ብጣዕሚ ኢና ነመስግነኪ ሳባ፣ የቐንየልና። የቐንየለይ። ሕራይ፣ መጀመርታ ሙሉእ ሽምካ ከተላልይና? ኣነ ትምኒት ወልደማርያም ይበሃል። ብጣዕሚ ጽቡቕ ፍሉይ ነገር፣ ፍሉይ ነገር። ምኽንያቱ ሲ ምስ ዘሎ ህሞት ናይ ኢትዮጵያ ዘሎ ኩነታት ቀይሕ ባሕሪ ገለ ምባሎም ማለት ሓፈሻዊ ናህና ወኒና እቲ ኤርትራ ከም ኤርትራ ኤርትራውያን ብምዃንና ደሕብነና ነገር እሞ እግርና ደልዲልና ምስ ረገጽና ከምኡ ምሕሳቦም ብጣዕሚ እዩ ዘሕዝን። እሞ ግን እቲ ዝበለጸ ኸዓ ሕጂ ኩሉ ሰብ ኣብ ሓደ መስመር ምዃኑ ብምሉእ ሕጂ ሲ እቲ ዝበለጸ ግዜ እዩ ማለት እዩ። መጀመርያ እቲ መንእሰይ ወለዶ ዮሃና ይብሎ። ዝደለናዮ ሲ ናይ ዓለም ሃዋህው እቲ ዝበለጸ ኮይኑ ተረዲእዎ ስለ ዘሎ ኣብ ደሓን ኩነታት ከም ዘለና ክርዳእ ከም ዝኽእል ተረዲኡ ከም ዘሎ ኸዓ። ስለዚ እቲ ዝበለጸ ኮይኑ ካልእ ዮሃና ክብሎ ዝኽእል ክቡር ፕረሲደንት ኢሳያስ ኣፈወርቂ ዮሃና ይብሎ። ካልእ ሙሉእ ሰራዊት ህዝቢ ኤርትራን ህዝብን ኣብ ወጻኢ እንደሎ ኸዓ ዮሃና ክብል ይኽእል። ንመላእ ህዝቢ ኤርትራ ዮሃና፣ ንሓይልታት ምክልኻል ኤርትራ ኣብዚ ክቡር በዓል ጀጋኑ ዝኸፈልናሉ፣ ህፃውንቲ ዝኸፈልናሉ እንኳዕ ብሰላም ኣብቅዓና። ሓራይ መጀመርታ ምስ ሽምክን ከተላልያ። ሽመይ ቅሳነት ካሕሳ ይበሃል። ሰምሃር ወልደ ኣረጋ ይበሃል። ሃዋህው ናጽነት በቃ ከምዚ ትሪኦ ዘለኻ እዩ። ዋዕዋዕ እዩ፣ ጸወታ እዩ። ብጣዕሚ ጽቡቕ ምድላው ነይሩ። ሰቡ ኩሉ ምትሕብባሩ ገሊኡ ኩሉ ጽቡቕ እዩ። በቃ ንዓመታ ከምዚ ከብጽሓና እናተመነና ብጣዕሚ ጽቡቕ ደስ ዝብል መደብ ነይሩ። በቃ መልእኽቲ ንመንእሰይ እዩ መልእኽቲ፣ ሓደራ ዓድኹም ሓልዉ፣ ኣብ መስመርኩም ጽንዑ እየ ዝብል። እወ። ርሑስ ናጽነት፣ ዓወት። ዮሃና ክትብሎም ትደልያ ሰባት? ዮሃና ክብሎም ዝደሊ ስድራይ፣ ኩሎም ስድራይ ፈተውተይ፣ ኩሎም በቃ ብሓበራ ኩሎም። ኩሉ ህዝቢ ኤርትራ፣ ስድራና፣ ኣሕዋትና፣ ኩሉ ህዝቢ ኤርትራ። የቐንየልና፣ ብጣዕሚ ኢና። የቐንየልና። ሓራይ መጀመርታ እንኳዕ ኣብዚ ኣብቅዓና። ነዚ ውራይ እዚ ከምዚ ጌርክን ምምዕራክን ከዓ ብጣዕሚ ኢና ነመስግነክን። ከመይ፣ መጀመርታ ሽምክን እሞ ከተላልያና? ሽመይ ትምኒት ብስራት ይበሃል። እሺ። ከመይ ተኻይድልክን ኩሉ እዚ ናይ በዓል ናጽነት? ብጣዕሚ ጽቡቕ ነይሩ። ከምዚ ንዓመታ ብሰላም ብቕሳነት የጽንሓና። ብጣዕሚ ተሓጒስና ውዒልና። ብጣዕሚ ጽቡቕ ነይሩ። ኣራይ ዝያዳ ሽመይ ኤደን ርእሶም በሃል። ብመጀመርታ ዮሃና ንሓይልታት ምክልኻል ኤርትራ፣ ንህዝቢ ኤርትራ ውሽጥን ኣብ ወፃእን ዝርከብ፣ ንፕረዚደንት ኢሳያስ ኣፈወርቂ እንኳዕ ኣብቅዓና ክብል ደሊ። መጀመርያ ሰለማዊት የማነ በሃል፣ ምምሕዳር 4 ኣስመራ ባዶ 9። ሕጂ ካብ ዝወዓልናዮ ብጣዕሚ ተሓጒስና። ንዓመታ ከምዚ እዋን ንኹሉ ህዝቢ ኤርትራን ምክልኻል ዘሎ ኸዓ ዮሃና ይብል። ንኹሉ ኤሪትራ ሙሉእ ምስ ኢሳያስ ኣፈወርቂ ኣብ ግንባር ደለዉ እንኳዕ ኣብዚ ኣብቅዓና። ንዓመታ ከምኡ እየ የብፅሓና። ኣነ ኸዓ ሽመይ ንግስቲ ሰመረ በሃል። ንሓይልታት ምክልኻል ኤርትራ ብምሉኡ፣ ሙሉእ ኤርትራ ርሑስ በዓል። ወጋሕታ ብርሃነ በሃል። ወጋሕታ ብርሃነ በሃል። ንህዝቢ ኤርትራ ዮሃና፣ ዮሃና፣ ዮሃና እየ ድብል። ቀዲሽ ጎንጨ በሃል። ዮሃና ንምክልኻል ንብምሉኡ፣ ኣውራ ኸዓ ንመራሒና ኢሳያስ ኣፈወርቂ እንኳዕ ኣብዚ ኣብቅዓካ በለለይ። ዮሃና ንኹሉ ናጽነት፣ ንኹሉ ህዝቢ ኤርትራ ኣብ ሰዓት እዚ ኣብፂሕና፣ ንዓመታ ከዓኒ ከምዚ የብቅዓና። መጀመርታ ሙሉእ ሽምኪ? ሮማ መሃጼን ልፋይ፣ ምምሕዳር ከባቢ ባሻውል። ኣራይ ሮማ፣ ከመይ ኣሎ ሃዋሁ በዓል ናጽነት? ከመይ ኣሳሊጥኪ? ዋ፣ ብጣዕሚ፣ ብጣዕሚ ጽቡቕ። ከምዚ እሞ ኸዓ ካብቲ ናይ ቅድሚ ሕጂ ዝበለጸ፣ ዝበለጸ እዩ ውዒሉ። ኣጋይሽና ከመይ ምዃንና፣ ባህልና፣ ኣፍሪቃውያን ደለዉ፣ ሱዳናውያን ደለዉ፣ እዞም መራሕትና፣ ኣመሓደርቲ ከባቢና፣ ከምዚ መቸም ዓመት ዓመት፣ ኣነ ብፍላይ ከዓ ካብ ወርሒ 1 እንዴ፣ ጉንበትን 8 መጋቢትን ካብ ወርሒ 1 እየ ዝጽበየን፣ ብዘይ ቀልዓለም። እዚኣ ኸዓ ጀጋኑና ዝፈሰሱላ ስለ ዝኾነ፣ በቃ ተኪእና ኣፍሪና ኢና ንብል። እዞም ንኣሽቱ ወለዶ ከማን ከይገረፉ ባንዴራ ተኸዲኖም ከምዚ ኢሎም ክዕልሉልና ብዘይ ቀልዓለም። ኣጆኹም፣ እዚ ቅርሲ ንገብሮ ዘለና መስመርና፣ ድርዕና፣ ዓሚ ኸዓ ስጡም መስርዕ ቅያ፣ ቅያ ስጡም መስርዕ እንብሎ ነበርና። ኩሉ እንዳበልኩም ኣሰር ኣዴታትኩም ብጀጋኑ ስውኣት ዝመጸት ምዃና ፈሊጥኩም ንዓና ምሰሉ እየ ድብል። ንመላእ ህዝቢ ኤርትራ ኸ ኣብ ደገን ኣብ ውሽጥን ዝርከብ በዚ ኣጋጣሚ 24 ጉንበት ዝኾነ መልእኽቲ ዘለካ ዕድል ክበል። ዝያዳ ንስድራይ ነቦይ ቀሺ መሃጼን እልፋይ፣ ኣደይ ለተሃይማኖት ሃብተማርያም፣ ብጣዕሚ ዝፈትዎን ዘፍቅሮም ከዓ ሓይለኣብ ሓወይ፣ ንመላእ ህዝቢ ኤርትራ ከዓ፣ ና ሓፍተይ ከዓ ስዑድያ ትርከብ፣ ጓል ቀሺ ኣርያም፣ ንኹሉ ህዝቢ ኤርትራ ብሓፈሽኡ ካብ ዝዓበየ ዝነኣሰ ርሑስ በዓል ናጽነት፣ ዓመት ንዓመት ይዕጥቐና ይብል። መጀመርታ ሽምክን ካበይ ምምሕዳር ኢኽን መጺኽን ከተላልያና? ዞባ 7፣ ሓድሽ ዓዲ፣ 18፣ ፍረወይኒ፣ ፍሬ ቢዘን ይበሃል። ፍረወይኒ፣ ከመይ ሓልፍ ኣሎ ቅንያት በዓል ናጽነት ከመይ? ጽቡቕ። ንዓመት ከምዚ እዋን ምሳኹም፣ ምስ ሙሉእ ስድራ ቤት፣ ዓመት ንዓመት ዕቆረና ሓዋዊሱ፣ እዞም ምክልኻል ዘለዉ፣ ፕረዚደንት ኢሳያስ ኣፈወርቂ፣ ኩሎም ኣብ ወጻኢ ዘሎ ኣሕዋትና፣ ቤተሰብና፣ ዮሃና ይብሎም። ንዓኹም ሒዝና። የቐንየልና እዞም ደቀይ። ነዚ ዘሎ ወለዶ ኸ፣ ነዚ ሕጂ ዘሎ መንእሰይሲ እንታይ ከተመሓላልፋሉ ትረ? ወራሲ ቆራሲ፣ ወራሲ ቆራሲ ክኾኑ፣ ናይ ኣቦኦም ናይ ኣቦታቶም ክሕዙ ደስ ይብለና ኣነ። ተረዲእካ? ደቅና ኣለዋ ሕጂ ዋርሳይ ክኸዳ፣ ሳዋ ክኸዳ፣ ኩለን ክኸዳ፣ ብጣዕሚ ዓደን ክሕልዋ፣ ዞቦን ክሕልዋ ንፈቱ። ንሕና ከዓኒ በዚ ናጽነት ሕዚ ንሕጎስ፣ ንዓመታ ከምዚ እዋን እዚ ኸ የርእየና። ምስ ስሙርና፣ ብሳኹም ሓዋዊሱ፣ ብሰላም ፍቕሪ ወጻኢ ዘሎ፣ ኣብ ኣስመራ ዘሎ፣ ምክልኻል ዘለዉ ደቅና ብሰላም ክመጹና፣ ብሰላም ሓልውልና። ደው በሉ፣ ሳትማ ደው በሉ። ደው በሉ። ደው በሉ። እወ፣ ብጣዕሚ ዓመት ንዓመት ዕጠቖ ንግበረና። ንሕጎስ፣ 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 ንሕጎስ። ወፊርኩም እተውልና። መጀመርታ ሽምኩም ከተላልዩና። ሽመይ ግርማይት ሃይሉ ይበሃል። ኣብ ምምሕዳር ኣባሻውል ድማ ተወሊደ ዓብየ። ኣነ ኪሮስ ዘርኣይ ኪዳነ ማርያም ይበሃል። ኣብ ምምሕዳር ኣባሻውል ምቕማጠይ ማለት እዩ። ናይ ብሓቂ ኣነ ክገርመካ ሕጉስ እየ ብጣዕሚ። ሞርዛን ኣነ እንታይ እሞ ካብ ዓቐን ንላዕሊ ኣነ ክገርመካ ተሓጒሰ እየ። ዓመት ንዓመታ ከምዚ እዋን ተረዲእካ ዕድመን ጥዕናን ገይሩ ሰላም ገይሩ ሃገርና ተረዲእካ እዛ ዓድና እዛ ብርኽቲ ዓድና ማለት እዩ ኤርትራ ማለት እዩ ዝፈትዋ ሃገረይ እዩ ተረዲእካ። እዞም ተጻባእቲ ተረዲእካ ኣፎም ተለኪቱ ተረዲእካ ንሕና ብሰላም ክንነብር ንደሊ እንሻላ ንዓመታ ከምዚ እዋን። ሓራይ ከምቲ ቴማና ወኪልዎ ደሎ ኣብ መበል 30 ዓመት ዮሃና ንመላእ ህዝቢ ኤርትራ መስርዕና ድርዕና ዝብል ቴማ ድማ ሒዙ ኣሎ። እዚ ድማ ህዝቢ ኤርትራ ብሓያል ቃልሱን በቲ ብኩሉ ተዋፋይነቱን በቲ ዘሎ ሓድነት ናይ ህዝባዊ ግንባር ኤርትራ ሃገርና ናጻ ክትከውን ክኢላ ማለት እዩ። ሳላ ስውኣትና ድማ ንሕና ብሰላምን ብጥዕናን ናጻ ኮይና ነዛ ሃዋህው ሰላም ከነስተማቕር በቒዕና ኣለና ማለት እዩ። እሺ ሓራይ መጀመርታ ዮሃና ንስድራ ቤተይ ማለት እዩ። ብዓቢኡ ከዓኒ ነቲ ሓያል ጅግና ተቓላሳይ ዝኾነ ህዝቢ ኤርትራ ማለት እዩ። ኣጆኻ ኣብ ጎንኻ ኣለና ጽናዕ ንብሎ። መስርዕና ድርዕና ዓወት ንሓፋሽ። እወ ሕጂ ኣነ ሕጂ መልእኽቲ ቀንዲ መሰረታዊ ተረዲእካ ናብ ደቀይ ንምምሕላፍ ማለት እዩ። ንሕና ተረዲእካ ተቓሊስና ተጋዲልና ተረዲእካ ኣብቲ ድብጻሕ ተረዲእካ እቶም ኣያታትና ኣብጺሖሞ ንሕና ኸኣ ካብኦም ጭልፋ ጌርና ተረዲእካ ኣብጺሕናያ ነዛ ሃገር ማለት እዩ። ክሳብ ሕጂ ኸኣ ተረዲእካ ኣብቲ ኮይኑ ኣብቲ ኮይኑ ተረዲእካ ኣነ ድሉው እየ ኣብ ዝኾነ ቦታ ማለት እዩ። ነቶም ደቀይ ግን ታሪክ ማንም ህዝቢ ኤርትራ ተረዲእካ ታሪክ ከሕልፈሎም ይደሊ ማለት እዩ። ካባይ ጀሚርካ ዋላ ካብቶም ህዝቢ ኤርትራ ማለት እዩ። እዚ ታሪክ እዚ ቀሊል ኣይኮነን። ብቐሊል ከኣ ብቐሊል ናጽነት ከኣ ኣይመጸን። ስለዚ ነዚ ነገር እዚ ክንዕቅቦ ደቅና ከኣ ተረዲእካ ታሪክ ክንነግሮም ብዝኾነ መልክዕታት በዚ መልእኽተይ የመሓላልፍ ማለት እዩ። ብጣዕሚ ኢና ነመስግን። እወ። የቐንየልና። መጀመርታ ሽምክን ከተላልያና? ኣራይ ኣነ መጀመርታ ካድር ዓብደልባር ዓብደልቃድር ይበሃል። ኣብ ምምሕዳር ኣባሻውል እየ። ኣነ ኸዓ ትርሓስ ሰይድ ፈጸመ እበሃል። ኣብ ምምሕዳር ኣባሻውል ኣባሪት ምዃን። ሽመይ ሳዕድያ ዑስማን እበሃል። ምምሕዳር ሓድሽ ዓዲ ኣባሻውል። ከም ዝርእየክን ዘለኹ ነዚ ውራይና ኣማዕሪክንኦ እንዲኽን ዘለኽን። ከመይ ሓሊፉ ምድላዋት ከመይ ነይሩ? ሓፈሻዊ ኸ ከመይ ኣሎ እዚ ሃዋህው ናይ ውራይ? ብጣዕሚ ጽቡቕ ኣለዉ። ምድላዋት ጽቡቕ ነይሩ። ሕጂ እውን ብጣዕሚ ጽቡቕ ኣሎ። ሎማዓንቲ ፍሉይ መዓልቲ እዩ። ምኽንያቱ እንድዒ ካብ ዝዓቢ በዓል የለን። ኣዚና ተሓጒስና ጽቡቕ ክንሰርሕ ውዒልና ንዓመታ ከምዚ እዋን ንብል። እወ፣ ሕጂ እውን ኩሉ ግዜ እውን ጽቡቕ እዩ ዘሎ። ንዓመታ ከምኡ የርእየና። ዋ፣ ከምዚ ማሻኣላህ ንዓመታ እዚ እዋን የርእየና። ጽቡቕ ኣስላምና ወክስታንና ሕብር ሕብር ጋና ኢንሻኣላህ ያ ረቢ። ዋ፣ ንኹሉ ህዝቢ ኤርትራ ዮሃና፣ ንኢሳያስ ኣፈወርቂ ዮሃና፣ ንኹሉ ቤተሰበይ፣ እዘን ኣሕዋተይ ምሳይ ዘለዋ ንኹለን ዮሃና ይብለን። ዮሃና ብን ኣብ ርሑቕን ኣብ ቀረባን ዘለዉ ቤተሰብ፣ ኣብ ደገ ዘለዉን ዮሃና ብሎም። ከምኡ ኸዓ ንጓለይ ዕልታ ፍጹም፣ ከምኡ ኸዓ ንሓፍተይ መዲና ሃይለ፣ ከምኡ ኸዓ ንቤተሰበይ ኣብ ዓዲ እንግሊዝ ዘለዉ ኩሎም ዮሃና ብሎም። ኣራይ ብመጀመርያ ቀዳምነት ንምክልኻል ሓይልታት ኤርትራ፣ ብፍላይ ንኣኒሳ ጓለይ ኣብ ዓሰብ ትርከብ፣ ንማሕሙድ ወደይ ኣብ ጨጋሪት ዝርከብ ዮሃና ብል። ሓፈሻዊ ኸዓ ንኹሉ ህዝቢ ኤርትራ፣ ንምክልኻል ሓይልታት ኤርትራ፣ ኣብ ጀርመን ዝርከቡ ኣሕዋተይ ብምልኦም ዮሃና ብል። ሕራይ፣ መጀመርታ ማማ ሽምክን ከተላልያና፣ ካበይ ቦታ ኢኽን ከኣ? ኣነ ኣባሻውል ግደይ ሳሙኤል ይበሃል። ሙሉእ ህዝቢ ኤርትራ፣ ሙሉእ ኣሕዋትና ኣብ ምክልኻል ዘለዉ መንእሰያትና ኣጆኹም፣ ጥዕናን ዕድመን ሃብኩም፣ ሓይሊ ሃብኩም፣ ናጽነት ንዓኹም ትበል፣ ሰላም ንዓኹም ትበል፣ ንኹሉ ዓለም ብምሉኡ ኣብ ደገ ዘሎ፣ ኣብ ስደት ዘሎ፣ በረኻ ዘሎ ዘተኣኻኽብ እዋን፣ መንእሰያትና፣ ደቅና፣ ኣሕዋትና፣ ኩልኹም ራህዋ ሃበና፣ ራህዋ ሃብኩም፣ ሙሉኡ ኸኣ ሰላም ኣውርደልና፣ ብሙሉኡ ዓለም ሙሉእ ሰላም ግበረልና፣ ጥዕናን ዕድመን ሃብኩም። መርሃዊ ተስፋይ ብዙሕ ሰላም ይብለኩም፣ ኣብ ስደት ዘለኹም ብሙሉእኩም ደቅና፣ ኣብ ወጻኢ ዘሎ፣ ኣሜሪካ ዘሎ፣ ኩሉ ኣብ ዓዲ ስደት ዘለኹም ጥዕናን ዕድመን ሃብኩም፣ ኣጆኹም ከኣ በርትዑ ዘለኹም፣ ኣውራ ንስኻትኩም ከኣ ፎርሳ ሃቡና፣ እዞም ደቀይ ጥዕና ሃብኩም፣ ዕድመ ሃብኩም፣ መርሃዊ ወደይ ኩሉ ሰላም ግበረልና ብሙሉእኩም። ሕጂ ከኣ ዮሃና ነዞም ደቀይ መዓረይ ጥዕናን ዕድመን ሃብኩም። ኣነ መኣረት ቅዱስ። ሰስና ጸጋይ። ኣማንዳ ዓወት። መጀመርታ ንመሓዙትና፣ ንኢሳያስ ኣፈወርቂ፣ ንወለድና፣ ንመምሃራንና፣ ንቤት ትምህርትና ዮሃና ንብል። ኣነ ከኣኒ ንቤት ትምህርቲ ኣስሙድን ንመምሃራነይን ንዳይሬክተረይን መንግስቲ ኢሳያስ ኣፈወርቅን ንመሓዙተይ፣ ንደቂ ገዛውተይ፣ ንባባ ንማማ ከኣ። ሰላም፣ መጀመርታ ሽምክን ካበይ ምምሕዳር? መርየም ስራጅ መሓመድ እበሃል። ቤት ትምህርቲ ኣስሙድ እምህር፣ ገዲም መምህር እየ። ምምሕዳር ኣባሻውል። ሕራይ፣ ከመይ ኣሎ ሃዋህው በዓል ናጽነት? ብጣዕሚ ጽቡቕ፣ መግለጺ የብሉን። ኣነ ንባዕለይ ሰለስተ ኣሕዋተይ ስዉኣት እዮም፣ ረሲዐዮም። ምኽንያቱ እዚ ብርሃን እዚ፣ እዚ ሰላም እዚ ስለ ዝረኣና ብጣዕሚ ጽቡቕ፣ መግለጺ የብሉን። ኣብ ቤት ትምህርቲ ከምኡ ቀኒና፣ ሕጂ ኸኣ ብጣዕሚ ክንሕጎስ ክንቅኒ ኢና። በቃ ክንቅጽሎ ኢና ዋላ ኣብ ገዛ። እዋ፣ ሃገርካ ሃገርካ እያ፣ ብብዙሕ መስዋእትን ስንክልናን ዝተረኽበት ሃገር ስለ ዝኾነት ድማ ኣብ ዘለኻ ኣለኻ ኤርትራዊ ሃገረይ በል እየ ዝብል። ንኹሎም ኣብ ደገ ዝቕመጡን ኣብ ውሽጢ ሃገር ዘለውን መንእሰያት ይኹን ዓበይቲ ሃገረይ በል። በቃ ክሳዕ መወዳእታ ሃገርና ብደምና፣ ሃገርና ብቕልጽምና። ሕራይ ናይ ዮሃና መልእኽቲ ንብምሉኦም መምሃራን ቤት ትምህርቲ ኣስሙድ፣ ንብምሉኡ ምምሕዳር ኣባሻውል፣ ንወደይ ኣብ ካናዳ ዝርከብ ምስ ስድራ ቤቱ፣ ምስ በዓልቲ ቤቱ፣ ምስ ደቁን፣ ሓፍተይ ኑርያ ስራጅ ኣብ ደገ ትርከብ። በቃ ዮሃና። ኣልማዝ መብራህቱ ይበሃል። ምቕማጠይ ዓዲ ጢልያን ፊሬንቸ። እንኳዕ ደሓን ጸናሕኩም። ከመይ ኣሎ ሃዋህው ናጽነት? ዋ፣ ዓደየ ድብል ኣነ ሻብዓይ ወርሒ ገይረ ዓደየ ዝፈቱ። ነጻነተይ ዓደይ ጥሮታ ኣትየ ዓደየ ዝቕመጥ ዘለኹ። ጽቡቕ። ከመይ ኣሎ እሞ እዚ በዓል ናጽነት ከመይ? እንተ ክዛረበ ርእየ እንዶ ባዕልኻ። ኣብዚ ሳዕስዐ፣ ኣብቲ ሳዕስዐ፣ ንዕዳሕጋ ሓሙስ ሳዕስዐ፣ ጽባሕ ክስዕስዐ፣ ምሸት ክስዕስዐ፣ ብቕንያቱ ዝወደይ ፍሕፍሕ እብል። ይሕጎስ፣ ተሓጎሱ፣ ኩሉ ጽቡቕ ይኸይድ ኣሎ፣ ኩሉ ኣለና፣ ኮባኹብትና ፍሩይ፣ ጸሓይና ብርሃን ዘለዋ፣ ጽቡቕ ኣለና፣ ናብዚ ገዛ እያ ኩላ፣ ናብዚ ገዛ እያ ኩላ። ሕጂ ዮሃና፣ ናይ ዮሃና መልእኽቲ። ናይ ዮሃና መልእኽቲ፣ 10 ዓመት ናተይ ንመንግስተይ። ሕጂ ኸኣ ኣብ ቤት ትምህርቲ ልምዓት ኢና ንርከብ ዘለና። ዝያዳ ኸኣ ምስ ሓደ ጋሻ ኣለና፣ ምስ ነብሱ ከላለየና እዩ። ናብኡ ከብለኩም። መጀመርታ ሽምካን ስራሕካን ካበይ ምምሕዳር ኢኻ? ኣራይ፣ ኣነ መጀመርያ መድሃኔ ኣመኖ ቀለተ እበሃል። ካብ ንኡስ ዞባ ገዛ ባንዳ ኮይነ ምምሕዳር ከባቢ ማይጭሆት፣ ኣካያዲ ስራሕ ምምሕዳር ከባቢ ማይጭሆት እየ። እወ፣ ምድላዋት መዓልቲ ናጽነት መበል 34 ዓመት ዝገበርናዮ ምድላዋት ዓቢ እዩ ነይሩ። ብዝኾነ ክሳብ እዛ ሰዓት እዚኣ ብጣዕሚ ጽቡቕ ኢና ጸኒሕና፣ ዓቢ ምድላዋት ኢና ጌርና። በቲ ዝተደላለናዮ ከኣኒ ነቲ ህዝብና ብሓቂ ተቐቢልና ኣፋኒናዮ ንብል። ብዝኾነ ግን ሓፈሻዊ ክትሪኦ ከለኻ፣ ክትግምግሞ ከለኻ ብጣዕሚ ጽቡቕ ነይሩ ኢለ ክግምግሞ ዝኽእል ኣነ። እወ፣ ጽቡቕ። ናይ ዮሃና መልእኽቲ ከሕልፍ እንድሕር ኮይነ፣ ብመጀመርያ ነዚ መበል 34 ዓመት መዓልቲ ናጽነትና እሞ ኸኣ መስመርና ድርዕና ብዝብል ቴማ ኢና ነኽብር ዘለና። ነቲ ክሳብ እዛ ሰዓት እዚኣ ሰለም ከየበለ፣ ሰለም ከየበለ ከምዚ ኢልና ብሓጎስ ምስ ህዝብና ብዘይ ዝኾነ ይኹን ተጻብኦን ካልእን ብጸጥታን ሰላምን ከነሕልፍ ንዘብቅዑና ሓይልታት ምክልኻል ኤርትራ መጀመርያ ዮሃና ክብል እደሊ። ከምኡ ድማ ፖሊስ፣ ጸጥታ፣ ካልኦት ኣካላት እውን እንተኾኑ ብምሉኦም ብሓፈሻ ዮሃና ክብል እደሊ። ከምኡ ድማ ነዚ በዓል እዚ ንምድማቕ ከም ኮሚቴ ኮይኖም፣ ኮሚቴ ኮማዊ ዳስ ኮይኖም ዝሰርሑ መራሕቲ ጉጅለታት ኣለውና፣ ሓለፍቲ ጨናፍር ኣለውና። ከምኡ እውን እተን ሓለፍትና ኮይነን ዘለዋ፣ ኣብ ልዕሌና ዘለዋ ሓለፍቲ ምምሕዳራት ንኡስ ዞባ ኣብ ትሕቲአን ኮይና ንሰርሕ። በቲ ንሰን ዝሃባና መምርሒ ክሳብ እዛ ሰዓት እዚኣ ከዓኒ ዕዉታት ኮይና ከይድና ኣለና። ንአን እውን ምስጋና ይግበአን እዩ። ዜርካ ዜርካ ግን ከምዚ ኢልና ምውዓልና እሞ ብሰላም ምሕላፍና ንሙሉእ ህዝቢ ኤርትራ ኣብ ደገ ዘሎን ኣብ ውሽጢ ዘሎን ኩሉ ኣብ ጸጥታ ተዋፊሩ ዘሎ ህዝብና ከዓኒ ብሓፈሻ ንኹሉ ዮሃና ይብል። መጀመርታ ሙሉእ ሽምኪ፣ ካበይ ምምሕዳር ኢኺ? መጀመርታ ዓዚዛ መሓመድ ኑር ይበሃል። ከባቢ ምምሕዳር ገዛ ማንዳ፣ ከባቢ ማጨኾት ማለት እዩ። ኣነ ልዕሊ 10 ዓመት ኸውን መራሒት ጉጅለ ኮይነ ሰሪሐ። ክሳብ ሕጂ ከዓኒ ሓቂ ሓይሽ ኣብ ዝሰራሕኩሉ ዝነጠፍኩሉ ምስ ህዝበይ፣ ምስተን ኣነ ዝእዝዘን ብጽቡቕ ተሰማሚዕና። ከመይ ነይሩ ምድላዋት? ብዛዕባ ናይ ኮማዊ ዳስ ኣነ እንድዒ መግለጺ የብለይ። ብጣዕሚ ብጣዕሚ ካብ ዓመት ናብ ዓመት ዝበለጸ፣ ናይ ሎሚ ኸዓ ፍልይ ዝበለ ይብል ኣነ ብወገነይ። እወ፣ ኩሉ ኣብቲ ተሳታፍነት፣ ኣብቲ ምስራሕ፣ ኣብቲ ምውህሃድ፣ ኩሉ ነገር እንድዒ መግለጺ የብሉን። ንዓመታ ኣብኡ ዝበጽሕ ዕምሪ ሃበና፣ ካብዚ ዝበለጸ ምስ ደቅና ኣኪቡ ሰላም፣ ሙሉእ ሰላም ገይሩ ተኣኻኺብና ክነብዕሎ ትምኒተይ ወሰን የብሉን። ኩሉ ኣብ ውሽጢ ኣብ ወጻኢ ዘሎ ህዝቢ ኤርትራ ዋላ ሻላ ኣብ ደገ ይሃልው እምበር ብናቶም እዩ፣ እዚ ኩሉ ሓደ ህዝቢ እዩ። ኣብ ዝኸድና ከይድና ንሕና ከዓኒ ከም ኤርትራውያን መጠን ኣይንፈላለይን ኢና። እንሻላ ከም ዝብለካ ዓድና ሙሉእ ሰላም ኮይኑ ደቅና፣ ኣሕዋትና፣ ሰብኡትና ኩሎም ደገ ዘለዉ ከምዚ ጌርና ንዓመታ ብሓባር ክንውዕል ከዓኒ ትምኒተይ ወሰን የብሉን። ኣብዚ ዝበጽሕ ዕምሪ ሃበና። ኣሜን። ዮሃና ክትብልዮም ትደሊ? ዮሃና ሙሉእ ህዝቢ ኤርትራ፣ ንሓደ ንሓደ ዘይኮነ፣ ብሙሉእ ህዝቢ ኤርትራ ዓቢ ንእሽተይ ብሙሉእ ዮሃና ብል። ኣነ እዮብ ተኪኤ ይበሃል፣ ናይ ጉጅለ ጉለበ ባህሊ ኣባል እየ። እወ፣ እታ ጋንታ እዚኣ ባህሊ ሕጂ እያ ትስእ ደላ። ኣብ ሕጂ ኸዓ ኣብ ጽቡቕ ኩነታት ትርከብ እያ ደላ። ንኻልኣይ ግዜ ኢና ንኸይድ ዘለና። ብጣዕሚ ንሕና ኣባላትና እዚኦም ሙዚቀኛታትና ኩሉ ብኒሕ ብኩሉ እንዳተሰርሑ ይኸዱ ኣለዉ። ዳርጋ 58 ኣባላት ኣለውና፣ ተዋሳእቲ፣ ሳዕሳዕቲ፣ ተላሃይቲ፣ ደረፍቲ፣ ሙዚቀኛታት፣ ስፖርተኛታት ኣለውና። ሕጂ እታ ጎስጓስን ሓበሬታን ትበሃል ንኹሉ ትጥርንፍ ስፖርት እያ። ኮላይ ስፖርት ማለት እዩ። ንዓና እዋ፣ ንዓምና ሕጂ ኮንትራት ንዓና እንዲዮም ሒዞምና። ኮንትራት ዘይኮነሲ ንዓና ዓሚ ጽቡቕ ስለ ዘጻወትናዮም በጀካኹም ኣይንደልና ካልእ ኢሎም ናባና ወዲኦም። ንሕና ኸዓ ንዖም ንኸነሐጉስ፣ ንዖም ከነብል ካብ ዓምና ንላዕሊ ከማን ክንሰርሕ ኣይምጸላእናን። ንሕና እኮ ሕጂ ተረከብቲ እንዲና ዘለና፣ ንሕና ኸዓ ነረክቦም ኢና ነቶም ንኣሽቱ ወለዶ ዘለዉ። ሕጂ ንመጻኢ ኸዓ ንሕና ነቶም ንዓና ዝርከቡና ብኸመይ መንገዲ ንዓና ሪኦም ሰረት ሒዞም ንክኸዱ እላወዎም። እወ፣ ሓደ ንዓኻ የፍቅረካ ቅድም፣ እወ። ደሓር ግን ንብለካ ኣለኹ፣ ንሰበይተይ ኣዜብ ገብረመስቀል፣ ንጓለይ ፍኖት፣ ንጓለይ ኤልዳና፣ ካልኣይ ኸዓ ነታ ግሎብ ትበሃል ጉጅለ ባህሊ ንኹሎም ካብ ዝዓበዩ ስጋዕ ንኣሱ። ኣነ ሽመይ ኣስማ መሓመድ ይበሃል። ምምሕዳር ዝባን ስንቀይ፣ ካብ ምምሕዳር ዝባን ስንቀይ ኢና። ርሑስ በዓል ናጽነት ይግበረልና። ምድላዋት ብጣዕሚ ጽቡቕ እዩ ነይሩ። እቲ ዝነበረ ዝዋሳእ ዝነበረ ኮሚቴ ኣዝዩ ውዕውዕ ዝኾነ ምውሳኣት እዩ ነይርና። እዋ፣ እቲ ዝበለጸ ካብዚ ኩሉ ዓመት፣ እው፣ ተሓጒስና፣ ተሓጒስና፣ ደኸምና ከማን ኮይኑ ተሰማዓና። ንመላእ ኤርትራ ርሑስ በዓል ናጽነት፣ ካብዚ ንላዕሊ ዝበለጸ ንዓመታ፣ ዓመተ ራህዋ፣ ዓመተ ሰላም ኮይኑ፣ ካብዚ ንላዕሊ ዝበለጸ ንኽነዋዕውዖን ንኽነድምቖን ሰናይ ትምኒተይ እዩ ኣነ። ንመንእሰይ ወለዶ ደኣኒ ክወርሱ ክኽእሉ ኣለዎም። እዚ ንሕና ነካይዶ ዘለና ክወርስዎ ክኽእሉ ኣለዎም። እንተዘይወሪሶሞ እንዳሃሰሰ ክኸይድ እዩ። ናይ ዮሃና መልእኽቲ እሞ ኣብ ደገን ኣብ ውሽጥን ዘሎ ርሑስ በዓል ናጽነት ይግበረልና። ሓይልታት ምክልኻል ኤርትራ ርሑስ በዓል ናጽነት፣ ዓመተ ራህዋ፣ ዓመተ ሰላም ኮይኑ የተሓቋቁፈና። ወላ ሓንቲ ድኻም ኣይተሰማዓናን። ብጣዕሚ ተሓጒስና ስለ ዝገበርናዮ፣ ብጣዕሚ ሓጎስ ዝበሃል፣ ድኻም ዝበሃል ኣይተሰማዓናን። ብሓጎስ ስጋዕ ሕጂ ኸዓ ጽቡቕ። እሞ ጽቡቕ። ከመይ ናይቲ ድኻምኩም ውጽኢት ከመይ ረኺብኩሞ? ምቐጸልና ኸማን። እዋ፣ መሓደርና። ግዜሲ ሓጺርና። እንታይ እሞ ክብለካ እየ? ብጣዕሚ ውዒልና ምስ ሓደርና ግን ዘይከውን ኮይኑ። ከመይ ውዒሉ? ብጣዕሚ ጽቡቕ። ከምዚ ንዓመታ። ምምሕዳርኩም ኩሉ ግዜ ምስ ተመስገነት እያ። ብጣዕሚ ዝባን ስንቀይ፣ ዝባን ስንቀይስ ብጣዕሚ ናይ ብሓቂ ስጥመት ኣለዎ። ናይ ብሓቂ ምትሕብባር ኣለዎ። ንዓመታስ ከምዚ እዋን ብጣዕሚ የሐጉሰካ እዩ። ንህዝቢ ኤርትራ፣ ንክቡር ፕረዚደንት ኢሳያስ ኣፈወርቂ፣ ብፍላይ ንሓይልታት ምክልኻል። ብምሉእ ህዝቢ ኤርትራ ኣብ ደገን ኣብ ወጻኢን ዘሎ ኣብ ምክልኻል እንኳዕ ኣብዚ ኣብቅዓና ክብሎም እደሊ። ኢሳያስ ኣፈወርቂ ርሑስ በዓል፣ እንኳዕ ናብ መበል 34 ዓመት ናጽነታ ኣብጽሓና። ሕራይ፣ ነቲ ደሎ መንእሰይ ወለዶ እንታይ ዓይነት መልእኽቲ ኣለዎ? ኣብ ውሽጥን ኣብ ደገን ዘሎ ህዝብና ኩራዕ፣ ተሓጎስ። ሳላ ኤርትራ፣ ሳላ ህዝብና፣ ሳላ ስዋኣትና፣ እወ፣ ክብርን ምስጋናን፣ ሳላ መንግስትና፣ ክብርን ምስጋናን ንኢሳያስ ኣፈወርቂ፣ ዕድመን ጥዕናን ሃቦ ንህዝብና፣ ንሓይልታት ምክልኻልና። ክብርን ምስጋናን ኣብ ወጻእ ደሎ፣ ኣብ ደገ ደሎ ህዝብና፣ ኣብ ዓዲ ደሎ፣ ውሽጢ ደሎ፣ ክብርን ምስጋናን እሰማዕካ። መስመርና ድርዕና። መስመርና ድርዕና። ንዓመታ ከምዚ እዋን ካይሸረፈ፣ ካይኮርመመ፣ ንዓመታ። ዝባን ስንቀይ፣ እንኳዕ ሓጎሰና በላ ኩልኽን። ንዓመታ ከምዚ እዋን የራኽበና፣ ካይሸርፈፈ ካይቆርመመ። የቐንየልና፣ የቐንየልና። ሰላም ንዓኹም ይኹን ፍቱዋትን ክቡራትን ተኸታተልቲ መደብና። ከመይ ትከታተልዎ ኣለኹም እዚ መደብና? መቸም ገለገለ ተዘክሮታትኩም ኣሐዲስኩም ክትኮኑ ተስፋ ይገብር። ኣብ ዝተፈላለየ ገዛውቲ ብምኻድ ኣብ ዝተፈላለየ ምምሕዳር ከባቢታት ዘዘራረብናዮም ሰባት ነይሮም። ከምቲ ዝረኣኹሞ ኸኣ ኣዝዩ ደስ ዘብል ብውዕውዕ መንፈስ እዩ ዝካየድ ዘሎ ቅንያት በዓል ናጽነት። ኩሉ ህዝቢ ተሓቋቒፉ ካብ ውሽጢ ዓድን ካብ ወጻእን ዝመጸ ብሓደ ኮይኑ ከብዕሎ ከሎ በዓል ናጽነቱ ብጣዕሚ ዝስምዓካ ስምዒት ፍሉይ እዩ። ደጊመ ደጋጊመ ኸኣ ንኣብ መላእ ዓለም ትርከቡ ኤርትራውያን ርሑስ በዓል ቅንያት ናጽነት እንዳበልኩ፣ ምሸት ኣብ ሒዝናልኩም ንመጽእ ፕሮግራም ከኣ ኣብ ጎደና ሓርነት ብምውጻእ ዝተፈላለዩ መደባት ስለ ዘለዉ፣ ገለ ገለ ሰባት ረኺብና ነዳልዎ ፕሮግራም ክህሉ እዩ እሞ፣ ከምቲ ኩሉ ግዜ ትገብርዎ ንስኹም ላይክ፣ ሼር፣ ሳብስክራይብ ብምግባር መደብና ክትከታተልዎ ብኽብሪ ንዕድም። ደጊመ ደጋጊመ ርሑስ በዓል ቅንያት ናጽነት። መስመርና ደርዕና።